وترو أبسعة زي بمتحبار منيستري زينان منيستر طعنان زدالو مدب دكتورات هاب ستوديو حيزنا لكم قريبنا لنا كميك أن يخمس خبركم تخاطلتنا أبنا لومي مدب دكتورات هاب ستوديو حيزنا قريبنا زلنا زعبة نوقعي لبي زدسست حستوي خون أبزي أبجسني زلنا زعبة موياوي مخرن حبريتان زبنا دما دكتور هينوك جرمايو دكتور هينوك جرماي أب موكس هوسبيتال أوروتا كم حفشة وحكيم كوينو زعيزلو بعلمويا حكم النايم دكتور هينوك جرماي سلتي أرمينا خبير كاب ستورينا بمركبكا بشم مسارحتين تخطاتلت نايز مدبزن يمسكنكا بعد حن مسأخا يعني لي أنا هنا زو مدبزي مبره تعدمكم الرأي دكتور كم زقدم عبيلاس جلسكون أيلومي زعبانا وقعي لبي كخون سكت طلق إلنا نفتو وقع لب قدم مئتاونا جن نالبات مسعود الدم متأثر كله سلزق قلب زعبا عودة دم نابل بي حفش شو مبرخت بنا دحري نفتو وقع لب انتهي مخانقنا عطو الرأي أني لي مجمّريا خم كال أكلات ودسب مالتي لبون أكسجين زتماتات أنا مقبن يدلياي تنا تسرح نخت جبر مالتي إذا خت جبر دما مجب تزخانو سور دم نبقى زمجبو على مالتي خمس سئلن الرئاسة لنا كافتي ناي سور ناي أورتا زبحال تبجيسهم نب تجامن يمانن جنفرات كوينهم كم أخليلا وقرصي حزام زخادو عدة دم زمجبو نابل بلو مالتي هجي بزي مسألة يا لبي عدة دم رخيبة نبور سرحة تفتح مالتي صبوا زين رأي زلنا هون كمسا سالية بيمانين تجامن شنخ قليلو نقوله عنك لاوي خانة كرس هيبو ذهب زمجب مالتي صبوا سلازي زي لومي يوقسوا على استي مسؤولة الدم نابلبي قد هودو خانة متأثر على الله ما جدا صبوا اسكا دكتور منافق انت الاستناغنا عطو وقع لبيو نايلومي زعبانا قوين دلومو وقع لبي انتاي مالتيو انتاي مقانو تبنى مبري حجي وقع لبي حدا هندبتاوي كوناتيو وطوط راديئتون زاد ليو عينات حمام لبي مالتيو إذا بمنتاي زمت عودة دم ناب لبي كسانا خلكله زمالت زخان معقات دم افتي سراور دم ناي لبي يقات مما شو بدحر يزولو خفال ناي تلبي أكسجين معزاو مقبن أي ركبنا له مالتي أكسجين معزاو مقبن تزيرق يبوهي وتاو دما نموتي بالمالتي كفال نايتي تعاقيتو لزولو خفال ناي لبي دما يموت ما يسانا خلت سرحنا لبي بقومت أنا بيل دما ناب ملكتاتن قال هالكتاتن يسعد مالتي يسعد حجي ازغت له صنح خانه غرات كم زقات ابنا بخمينا نفلت نخلتم تدراينا ملكتات انتايوم متمغلصنا يوقع لب زغت له صنح خانه دا خوينو تعاقيتو خمزلو ويست له صنح خانه غرات ابلبنا اغاطيمو خمزلو بخمين فلت انتاي ملكتات يوهبنا معنا هو ملكتات هجي اب كلتينا هن مقوله ملكت زبزح اوان ملكت يرئي يلا جن اب ارغاويانن اب زم حمام شكور زلهم ملكت زي بلو كله خلي مالت عند ملكته كانزا افلبي كانزا افلبي خون خلي كانزا راسي ايغرغر تملاس مسؤول تاساسر مالتي كم دناي ጭንቀት مرأي بحريات حصرات مستنفاس اب حالفتا مئتاو كمون فرحي እዚኦም ዝኣመሰሉ ምልክታት ሓፈሻው ዝኾኑ ለው ንዑዝ ብልካ ኣለው ማለት እዩ ሕጂታ ቃንዛ ኣፍ ልቢ ዝያዳ ስለት ገልጻ ብወቕዓ ልቢ ንዓውን መብርሂ ተድልያ ብፍሉይ ቃንዛ ኣፍ ልቢ ኣብ ናይ ወቕዓ ልቢ ከመይ ምዃኑ ባህርያቱ ኹን ጠቕሶ ክንፍትን ኢና ሓደ እዚ ፅዑቕ ዝኾነ ቃንዛ ኣፍ ልቢ እዩ ዘሎ ኣብ ፀጋማይ ኣካላት ይኹን ወይ ኣብ ማእኸል ናይ ልቢ ኣፍ انتم زغلصو قسبات حد غزي كم زخبيد نجر ازي غزوف نجر سي اب اف لبي كوفيلو هو يلوم يمطوطو كم زي حرمز عينته ايماجين كتغبروا الله هو كم عينت نجر كبيد نجر اب اف لبي كوفيلو نلو يبلغ قال حد غزي اتقانزا ناب كساد ناب
ኣእዳውን ናብ መንጋጋን እውን ክኸይድ ይኽእል እዩ ሓደ ግዜ እውን ናብ ሕቖቕ ክኸይድ ይኽእል እዩ እዚ ድማ ካብ ፍርቂ ሰዓት ንላዕሊ ዝኾነ ይኹን ዋላ መግቢ ቀየርካ ዲኻ ዋላ ካልእ ጌርካ ዲኻ ዘይቅየር ኣዝዩ ብርቱዕ ዝኾነ ቃንዛ እዩ ዝገብር ሓደ ግዜ እውን ከምዚ ዘቃፅል ስምዒት ብልዎ እዮም ወይ ዝጭበጥ ብልዎ እዮም ሕጂ እዚ መሰለቲ ባህርያት ናቱ ካብ ፍርቂ ሰዓት ንላዕሊ ሱቕ ኢሉ ኣዝዩ ከቢድ ዝኾነ ቃንዛ ኣፍ ልቢ ምስኡ ድማ ዝኸይድ ናይ ጭንቀትን ርሃፅን أجرجر تملاسن تخال أقدم عبيلنا زلعلنا زرعنا ملكتاتون توسخ خلو خالي مالك خالي حجيت عنزا في لبجن توحدن سافرك ساعات ثاني حتى عنزو برتو عنزا خلو كله تقصلوا كافرك ساعات من العالي ساب ساعات ون خيلي حد جزء أبقى له لو مهنياتو عنزا في لبسي ناي وقع لب طرايك ون استفعله لي عينت عنزا في لب اللون جم كابناي سامبو خلو نامناي جوادات كابناي زخانة يكون حمامات أكلات كمالتي ناي وقع لبجن أزيو كبد زبالة برتو عنزا أيوة نار بدلك عم زبال كامس نفاس مسجلة بزح السبات شق يبلو مو مسوخة تأساس رو تصور جن يقول فهم تدعى قال أنا قال قبل مصابول له قاعد يقول فهم تدعى وين زم مسوق متصار على الوري الدكتور ويسقط عليتي عنزا أفلبي طاق عنزا أفلبنا وقع دارجا نبحك منا تمر حكا مهنياتو تتصور أور بتشجره هذا خبيدي حد جزء جن قلل زبالة مسيلهم تصنحون يسعنون يوم هبكذا وحجة كنرجع خلنا تمعجات أكلات خمس بسأل نرجع زلنا الصبحاوي أكلات كالونا وهيوتات رفرافن نتي شامبك قطعت لبي أطبي بقوله نايت سراور دم مالتي حجي كفال دم ناو كبت حزوق بوا نايبت حنا الله أكسجين ما أزاون مجبن سلا زي تركب تا كفال نايتا شا تبيلات زلا نايلبي شوك أنزا بتعمي سمعك مالك طب حجي ناب كم زد وصلك أنا قرأت تايو دكتور بخمي خافون تخون عندما بيلك عن تويتون تعيس كاميركات السبحي تجلجن نودك على عنا حجي نزي قلت صوت أنا حناي وقع لبي كنا تحدث ابن خجات مو زك على عنا قرأت وين تايم سجبريو كم زعين التخلط هتكجات مو على بخجات مو زغل السب تام تومك على عتنا قرأت جاك على عتنا قرأت ويزم ريسك فاكتورز نبلا بس هذا حضور حمامات مالتي كم حمام ضغط دم حمام شكر حمام العل ضغط الصبحي وكوليسترول والفتات كم شجارة متكاخ ببزح الكولاو مستم موساد كان كرشة للعقن كبدت مهلاو مالتي زي مالو كالون أبسرح ضغط يسرح ضغطي ستريس مالتي هذا يجزت برسنت وحد قبل خالي تغطني أمرون أو أقل عنك كخالي قال أنت يلا بتورسو مالتي أبصدران دهر نايوب على بي تقولات حالي نيرو أقدي مزجات أما حجي تقال عنك كأ الله مالتي خالي استاف قال عدم مدفع مالتي عدم مدفع بعبيت زمت نايتهم ناي سراور دم مترارن صبحا وأكل مأكابن سلازله نسون هذا أكل عمالتي كله يكونن ببرسنتج كتريات خليها نابنت متكخس شجارة ذات كوخو سبات كسب سالسان شديشان مئتاويت نلعلي تقعنت كله مخلي تنات وقع لبن كله أب لقول تقطع عمره أب سلسة مئتاويت ورد خلي يفعل عليه كابن نابن مالتي اتحضر حمام نولا زلناون توقعات إركان أي توقعات إركان نخندي عامت كيدو زتاتون أب قمة زاتو تقال عنت ريسك فاكتور مالتي كل ما يكونون زي مع بالواجن تقال عنتي الله ومزيهم سبات زيهم كأونا أون كاب أودات أبدأ كتابعتي زيادة دك أنستيو تقع عنت الله بتي ستاتستيكس مالتي هو كل توي سلسة مئتاويت أب أودات زيادة يرأت واقعي طبعا. دكتور نالات مساعدة أساسية تخيل نالبات
ንኣብነት ምትካኽ ሽጋራ ካብቶም ቀንዲ ልዕሊ 36 ሚእታዊታት ክኽቲ ሽጋራ ብወቕዒ ልቢ ናይ ምጥቃዕ ተኽእለሎም ክትብለና ፀኒሕካ እሞ እንታይ እዩ ትምትእሳሩ ምናልባት ሰብ ምትካኽ ሽጋራ ምስ ሳምቦ ከተኣሳስሮ ብቐጥታ ምስ ስርዓተ ምስትንፋስ ከተኣሳስሮ ይኽእል ይኸውን ሕጂ ብኸመይ ወቕዒ ልቢ ንኽትሓምም ዝገብረካ ሽጋራ ንጹር ክኸውን ምእንታን ኢለ ምትካኽ ሽጋራ ሕጂ ዝተፈላለየ ቀመማት እንዲ ዘለዎ ፍቲ ጎዳኢ ቀመማት ኣለዎ ኣብ ሽጋራ እዚኦም ብዙሓት እዮም ሕጂ ኣብ መላእ ኣካላትና እዩ ዳርጋ ናይ ሽጋራ ከምቲ ካልእ ኣብ ሳምቡእ ንብሎ ኣብ ናይ ሓንጎል ኣብ ናይ መፍረ ናይ ደቂ ተባዕትዮ ኣብ ኮታስ ኣብዚ ናይ ዑደት ደም ድማ ምትራር ዑደት ናይቲ ሻምብቆታት ኣሎ ምስኡ ድርዒ ናይ ስብሕታት ምስተኣከበ ሕጂ ተቐላዓነት ዝያዳ የብለካ ኣሎ ማለት እዩ ዝያዳ ንኽትቃላዕ እሱ ይገብረካ ሕጂ ብሰንኪ ሽጋራ ዝመፅእ ምትራር ናይ ኖርማሊ ወይ ኣብ ንቡር ግዜ ሪላክስ ክኸውን ኣለዎ እቲ ናይ ዝምግብ ሻምብቆታት ደም ዝምግብ ኣብ ግዜ እዋን ምትካኽ ግን እዚ ክተርር ይኽእል ካልእ እውን ቶም ኣብኡ ዘለው ኬሚካላት ዘስዕብዎ ጉድኣት ስለ ዘሎ ተቐላዕነት የልዕሎ ማለት እዩ ጽቡቕ ዶክተር እስካ ሕጂ ምናልባት እዚኦም ቶም ከቃልዑና ዝኽእሉ ነገራት እዮም ሓደ ሰብ ምናልባት እንተ ደኣ ወቕዒ ልቢ እዞም ኣቃላዕቲ ነገራት ዘዘውትር ኮይኑ እዞም ኩሎም ክጠቕሶም ፀናሕካ የዘውትር እሞ ከምኡ ዓይነት ኣጋጣሚታት እንተ ደኣ ኣጋጢሞ ናይ ወቕዒ ልቢ ንብሎ ዘለና ከምቲ ዝድለኻ ክሕከሞ እንተዘይክኢሉ ከምቲ ዝግባእ እንተደይተመላልሱ ነቲ ዘሎ ፀገማት ክፍውሶ እንተዘይ ክኢሉ ነዞም ትሎም ዘለኻ ኣቃላዕቲ ነገራት እንተዘይኣርሒቕዎም ካብቲ ዕለታዊ ሂወታቱ እንታይ ከጋጥሞ ይኽእል ክሳብ ክንደይ ከቢድ እንታይ ሓልክታት ይኸጋጥሞ ድኽእል ኣብ መወዳእታ ሓልክታት ወይ ዚ ኮምፕሊኬሽን ኢልና ንፅውዖ ናይ ወቕዒ ልቢ ኣዝዩ ብዙሕ እዩ ገለ ንምጥቃስ እዚ ሃንደበታዊ ፀጥታ ናይ ልቢ ተቋርፅ ስርሓ ማለት እዩ ሃንደበታዊ ከምኡ ከዓ እንድሕር ህፁፅ ሓገዝ ተዘይረኺብካ እውን ክሳብ ሞት ትበፅሕ ማለት እዩ ካልኦት እንታይ ዘጋጥም ዘይስሩዕ ህርመታት ልቢ ስሩዕ ህርመት ኣካይዳናታ ናይ ልቢ ኣካይዳ ኣለዎ ኖርማል ከመይ ክኸውን ከም ዘለዎ ኣብዚ መስርሕ እዚ ብጣዕሚ ዝተማዛበለ ሓደገኛታት ዝኾኑ ዝተማዛበለ ህርመት ልቢ ናይ ምምዝባል ወይ ኣሪትሚያስ ንብሎም በቲ ቋንቋናትና ናይ ሕክምና የጋጥሙ እዮም ሓደገኛታት ዝኾኑ ዘይስሩዕ ህርመታት ወይ ኢረምታታት ንብሎም ንኽእል ኢና ወይ ኣሪትሚያስ እዚኦም ምስ ዘይፈወሱ ድማ ሓደገኛታት እዮም እሶም ልዑላት ክኾኑ ይኽእሉ እዮም ትሑታት ክኾኑ ይኽእሉ እዮም ኣብቲ ህርመት ማለት እዩ ኣብ ልዑል ዘምፁ ኣለዉ በዓል አትሪያል ፊብሪሌሽን ንብሎም ቬንትሪኩላር ፊብሪሌሽን ቬንትሪኩላር ታኪካርዲያ ዝተፈላለዩ እዮም በቲ ናይ ሕክምናዊ ስታይ ስለ ዝኾኑ ኣፀዋውዓ ስለ ዝኾኑ እዮም ዝገልፆም ዘለኹ ካብኡ ሓሊፉ ድኻም ልቢ ከስዕበልካ ክእል እዩ ድኻም ልቢ እንታይ እዩ ምታኽ ጨዋዳታት ልቢ ክጋጥም ይኽእል እዩ መሳኹቲ ልቢ ካብ ስራሕ ወፃኢ ክስራሕ ይኽእል እዩ ኣብ መንጎ እቲ ናይ የማንን ፀጋምን ዝፈልዕ ኣካል ናይ ልቢ ከፋታት ክፈጥር ይኽእል እዩ ስለዚ ዝተፈላለዩ ዓይነት ሓልክታት እዩ ዘለዎ ማለት እዩ መወዳእቱ እዞም ክትገልፆም ፅንሕካ ሰለስተ ነገራት ተኣጋጢሞም ከዓ ናብ ሞት ክሳብ ናብ ሞት ደረጃ እውን የብፅሕ እዩ ሓከምካዮ ማለት እዩ እስከ ምናልባት አንቶይቶም ምልክታት ጥቕስ ኣቢልካላ ነርካ ዶክተር ቶም ብፍላይ ከዓ ቃንዛ ኣፍ ልቢ ካብቶም ቀንዲ ምልክታት ናይ ወቕዒ ልቢ ምዃኑ ጠቂስካላ ነርካ እዚ ትባዕልና ክንገብሮ ንኽእል ወይ ሰብ ምልክት ርእዩስ ምናልባት ኢሉ ጠርጢሮን ሕክምና ክኸይድ ዘለዎ ወይ ከዓ ክበፅሖ ዝኽእል ማለት እየ ብሕክምናዊ መዳይከ ዳሕራይ ብምንታይ ተነፅርዎ ሓደ ሰብ ወቕዒ ልቢ ጋጢሞ ኣሎ ናብ ዝብል መደምደምታ ዘብፅሓኩም ዓይነት ነፀርታ እንታይ እዩ ነፀርታ ሕጂ እንታይ እዩ ሓደ እቲ ቃንዛ ኣፍ ልቢ ወቕዒ ዲ ኣይኮነን ክትፈልዮ የድሊ እዩ ቃንዛ ዓይነት ማለት እዩ ምክንያቱ ዝተፈላለዩ ከም ዝቐዲምና ክንገልፆ ዝፀናሕና ሕማም ልቢ ኮይኖም ካልኦት ዓይነት ሕማም ልቢ ወይ ካብ ናይ ሳምቡኡ ድዩ ካብ ናይ ጨዋዳታት ድዩ እዚታት ምፍላይ እንታይ የድልየና ሓደ ታሪክ ናይቲ ሕሙም
يدلنا تاريخ مالت تي حكيم زواسدو بنصور معس جميرو حضور حمام الله ده يبلو نيلو اصاريو كل ነገር ዝገብሩ ካለ በአካላው መርመራውን ተረክቦ ነገር አለው حكيم مرميرو ዝረክቦ ነገራት ናይ ድኻም ልቢ ስታይዲዮ እቲ ህርመት ምልዓል ዲዩ እሱታት አሎ ካልኡን ሓጋዝ ዝኾኑ መርመራታት የድልየና እዩ ሓደ ካብኡ ዝናይ ኤሌክትሮካርዲዮግራፊ ዝበሃል ኢኬጂ ኣዝዩ ሰፊሕ ዝኾነ ሓበሬታ እዩ ዝህበና ብፍላይ ኣብ ናይ ወቕዒ ልቢ በዓል ሞያ ስለ ዘንብቦ ስታይል ንዕና ምፅኢናዮ ዘለና እዚ ሓደ ዘሎ ካልእ ራጂ ናይ ኣፍ ልቢ ሓበሬታታት ክበና ክእል እዩ እቲ ቃንዛሲ ካብ ልቢ ደኾ ንኽእል ወይ ካብ ልቢ ወፃኢ ዝኾነ ዝብል ክህበና ክእል እዩ ካልእ ኢኮካርዲዮግራፊ ከዓ እዚ ናይ ልቢ ኮምፒውተራዊ ናይ ልቢ ኢሜጅ ዝህበና ስእሊ ኮይኑ እቲ ኣብቲ ክፋላት ናይ ልቢ እንታይ ዓይነት ጉድኣት ወሪዱ ወይ ኣይወረደን ወይ ካልእ ዓይነት ሕማም ድዩ ኣይኮነን ክሕግዘና ክእል እዩ ካልእ ብደም መርመራ ከዓ እንታይ ኣሎ ሓፈሻዊ ናይ ደም መርመራ ኣለና ናይ ንኣብነት ናይ ስብሒ ናይ ሽኮር ናይ ካልእ ዝጠቅስ ኣሎ ብፍሉይ ምስ ናይ ወቕዒ ልቢ ዝተኣሳሰሩ ድማ ነዝዕታት ካብ ልቢ ዝወፅኡ ምስ ተሃሰየቲ ክፋል ናይቲ ልቢ ነዝዕታት ናብ ደም ዝወፁ ስለ ዘለዉ ንሶም እዞም ኢንዛይምስ ንብሎም ወይ ነዝዕታት ዓቂና ብልዑል ዓቐን ይፀንሑ ማለት እዮም ኣብቲ ደም ንኣብነት እዞም ትሮፖኒን ኢልና ንፅውዖም ኢንዛይምስ ወይ ነዝዕታት ወይ ከዓ እዞም ሲኬኤም ዝበሃሉ እዚኦም ከዓ ሓገዝቲ እዮም ማለት እዩ ሕጂ ነፀብታ ክነብል ተኮይና ታሪክ ሕሞም ምስ ኣካላዊ መርመራ ምስ ናይ ደም መርመራ ሓዊስና ምስ ናይ ዚ ኤሌክትሮካርዲዮግራፊ ሓዊስና ልዕሊ 80-90 ሚእታዊት ኣብ ነፀብታ ክንበፅሕ ንኽእል ኢና ማለት እዩ እቲ መወዳእታ ፋይናል ክገብሮ ንኽእል ከዓ እዚ አንጂዮግራፊ ማለት እዩ አንጂዮግራፊ ልክዕ እታ ፅበት ኣበይ ኣላ ኢሉ ከተን ሻምብቆታት ብልክዕ ብንጹር ኣበይ ኣላ እታ ፅበት ኢሉ ዝግበር ከዓ አንጂዮግራፊ ዝበሃል መርመራውን ይግበር እዩ ማለት እዩ በዚ ኻሽዑ ኣነፂርካ ወቕዒ ልቢ ከም ዘጋጥሞ ነትሰብ ትገልጾ ስለዚ እስከ በዘን ኩለን ክትገልፀን ፅናሕካ ነፀርታ ሓደ ሰብ ወቕዒ ልቢ ኣጋጢሞ ኣሎ ንበል እሞ ዳሕራይከ ሕክምና ኣሎ ወዲ ክሕከም ከኣል ዲ እንታይ ዓይነት ሕክምናዊ ክንክን ኢኹም ትገብሩሉ እዚ ኩሉ ምስ ነፀረልኩም ወቕዒ ልቢ ከም ዘጋጠመ ምስ ተፈልጠ ሽዑ እንታይ ዓይነት ሕክምናዊ ክንክን እዩ ዝግበረሉ ጥዕሙ ሕጂ ሓደ ወቕዒ ልቢ ተባሂሉ ኣብ ሆስፒታል እንድሕር መፂኡ ብህፁፅ ረድኤት ኣዝዩ ዝኾነ ይኹን በዓል ሞያ ወቕዒ ልቢ እንድሕር ሰሚዑ ተቐላጢፉ ናብኡ እዩ ዝኸይድ ምክንያቱ ሓደገኛ ስለ ዝኾነ ኣብ ህፁፅ ረድኤት ምርግጋእ ይግበረሉ ንኣብነት ኦክሲጅን ዘድልዮ ኦክሲጅን ንገብረሉ ብርቱዕ ቃንዛ ስለ ዘለዎን ጭንቀትን ስለ ዘለዎ እቲ ቃንዛን ጭንቀትን ዘህድእ መድሃኒታት ትገብር እቲ ኣቃላዕቲ ነገራት ተለዎ ደም ተለዎ ፀቕጢ ደሙ ከመይ ኣሎ ተቋፃፀረሉ ሽኮር ተለዎ ከምኡ እዚታት ኣረጋጊእካ ክሳብ ናብ ፅዑቕ ክንክን ወይ ኣብ ናይ ኣይሲዩ ቦታ የእቲና ድማ የእቲኻ ትከታተሎ እዚ እንታይ ኢኻ ትከታተሎ እዞም ዘይስሩዕ ኤረምታታት ዝበሃሉ ሓደገኛታት ዝኾኑ ሃንደበታዊ ፀጥ ናይ ምባል ናይ ልቢ ተኽእሎ ስለ ዘለዎ ምስ ዝረኣዩ ኣብ ሕክምና ዝኾነ ሓገዛት ክትገብር ትኽእል ኢኻ ከምኡ ዳበለ ድማ ምስ ተረጋግአ ድማ ናብቲ ሕክምናዊ መዳይ መድሃኒታት ዝውሰዱሎ ናይ ስብሒ ድዮም መቃጠንቲ ናይ ኣስፕሪን ትህርመት ልቢ ከይውስኽ ዝገብሩ መድሃኒታት ኣለዉ ኮታስ ምስ ወፀ እውን ካብኡ ተረጋጊኡ ዝቕፀሉ መቐፃሊ ኣለዉ ማለት እዩ ድሓር ካብ ሰብ ናብ ሰብ እውን ይፈላለ እዩ እቲ ዓይነት ምዕፃው እውን ካብ ቦታ ናብ ቦታ ይፈላለ ማለት እዩ ቅልል ዝበለ ኣብቲ ጨናፍር ክኸውን ይኽእል እዩ ኣብቲ ቀንዲ ክኸውን ይኽእል እዩ ሕጂ ካብ ሰብ ናብ ሰብ ከዓ ይፈላለ እዩ እቲ ሕክምንኡ እውን ካልእ መጥባሕትታት ጌርካ እውን ናይ መወዳእታ ዝኾነ
ጽበት ሻምብቆ ምግፋሕ ምግባር ይኽእል እዩ መጥባሕትታት እውን እሱን ተራኺ ናይ መወዳእታ ምርጫ ናይ መወዳእታ ምርጫ ዝተኾይኑ ናኡ ትገብር ወይ ካልኦት እውን ነቲ ምርጋእ ደም ዘሎ ዝብቱኑ መድሃኒታት እውን በብዓይነቱ ኣለዉ እሱታት እውን ይፍተዩ ስለዚ ካብ ሰብ ናብ ሰብ ይፈላለ እዩ ግን ብሓፈሽኡ ከም ሕክምና ሓደ ሓንሳእ ተወቃዕ ልቢ ምስ ኣጋጠመካ ስትብሎ ዝፀናሕካ ጌርካ ክንክን ተገይሩሉ ሕክምና ናብ ንቡር ሞ ይመለስ ንበሎ ብድሕሪኡ ንቡር ኮይኑ ዝቕፅልቲ ሕማም ዶክተር ወይስ ሓንሳእ ይጋጢሙ ክገድፍ ዝኽእል እዩ እቲ ሕማም ሓንሳእ ምስ ተሓከመ ዘይመለስቲ ወይስ ቀጻሊ ሕክምናዊ ክንክን ዘድልየ እዩ ምናልባት ክፈላለይ ይኽእል ይኸውን ግን ተኽእሎታት ኣለዎ ዲ ናይ ምፍዋስ እዋ ሓንሳእ እቲ ከምኡታት ምስ ኣጋጠመካ ብፍላይ እንድሕር ኣብቲ 2 ሰሙን ክሳዕ ወርሒ ዘሎ እቲ ሓደገኛ ዝኾነ ይረምታታትን እቶም ናይ ካልኦት ተኣሽሙን ምስ ወጡልካ ድሓን ኣለኻ ማለት እዩ ሕጂ ካብኡ ትወስዶ መድሃኒታትን ባህርያዊ ለውጥን ግድን ክትገብር ኣለካ እምበር ሓንሳኣት ሓኪማ ወፂኻ ኣብ ሆስፒታል ኢልካ ትገድፈሉ እቲ ናይ ምክትታል ይኹን መድሃኒት ምቁራፅ እንድሕር ጌርካ ካልኣይ እውን ተኽእሎ ናይ መጥቃዕቲ ክህሉ ይኽእል እዩ ካልኣይ ግዜ ወቃዕ ልቢ ኣጋጥመካ ደጋግመካ እውን ደጋግምሲ ይኽእል እዩ ፅቡቅ እስከ ምናልባት ከምኡ ንኸየጋጥመና ዶክተር ምናልባት እዚ ክንብሎ ፀናሕና ምስ ኣጋጠመና እዩ እሞ ሓደ ሰብ ወቃዕ ልቢ ንኸየጋጥሞ እንታይ ዓይነት ነፍሰ ምክልኻል ክገብር ኣለዎ ብኸመይና ንከላኸሎ ጥዕናና ብኸመይና ካብ ወቃዕ ልቢ ነፃ ክንገብሮ ንኽእል ኣብ ሜላታት ምክልኻል ኣዝዩ ኣገዳሲ ብፍላይ ኣብ ወቃዕ ልቢ ክትሕክም ቀሊል ነገር ኣይኮነን ብናይ ኮስት ዋጋያ ክርኢ ክብሪ ዲኻ እቲ መድሃኒታት ትወስዶ ዲኻ ካልእ ከቢድ እዩ እቲ ወፃኢታቱ ማለት እዩ ሕጂ ዝበለፀት ግን እታ ምክልኻል እያ ማለት እዩ ተተኻኢላ እታ ምክልኻል እያ ሕጂ ኣብ ምክልኻል ክንበፅሕ ከለና ነቶም ኣቃላዕቲ ኢልና ቀዲምና ገሊፅናዮም ፀናሕና ንዕኦም ምእላይ ማለት እዩ ሕጂ እንታይ ንብሎም ክነመሓይሾም ንኽእል ኣለዉ ክነመሓይሾም ዘይንኽእል ከ ኣለዉ ንኣብነት ዕድመ ምድፋእ ተኾይኑ ተመሓይሾ ይትኽእልኒ ተፈጥሮኻ እዩ ወዲ ተኾንካ ወዲ ኢኻ ክትኣሽሙ እዩ ሪስክ ኣሎ ማለት እዩ እዚ ናይ ቤት ተወርሶ ተኾይኑ ከዓ ከምኡ እዩ ማለት እዩ ትቆፃፀሮ እዚ ካብ ቁፅፅርካ ወፃኢ እዩ እቶም ክነመሓይሾም ንኽእል ወይ ሞዲፋያብል ሪስክ ንብሎም ሕጂ ቀንዲ እቶም ወልፍታት ምቕናስ እዩ ኣልኮላዊ መስተ ክትሰቲ የብልካን ወይ ብዓቐን ክኸውን ኣለዎ ኣዝዩ ውሱን ዓቐን ሽጋራን ትንባኾን ክትወስድ የብልካን ቀንዲ ዝዓል ሽጋራን ትንባኾን ሕጂ እዚታት ዋላቶም ምትካኽ ዝፍቀዶን ዘይፍቀዶን ቦታታት ክፍለ ክኽእል ኣለዎ ኣብ ወሃብቲ ኣገልግሎት ማለት እዩ ምክንያቱ እቲ ሓደስ በዓሉ ፈትዩ ሰትዮ ክእል እዩ ካልእ ግን ትልክሞ ዘለኻ ካልኣይ ሰከንድ ሃንድ ስሞኪንግ ንብሎ ንዕኡ እውን ክትከላኸለሉ ስለ ዘለኻ ተኽኢልካ ንነብስኻ ካብኡ ንፋሚሊኻ ንቢዕ ሕብረተሰብ ከዓ ኣብዚ ናይ ምትካኽ ሽጋራን ትንባኾን ዕቱብ ዝኾነ ኣካይዳ ክግበር ኣለዎ እስኻ ጥራሕ ዘይኮንካ ክትትክኽ ዘይብልካስ ኣብ ጥቓ ከባቢኻ ቀርብ የብልካ ብብዝሒ ኣብ ጥቓ ዘትክኹ እንድሕር ትብል ኣለኻ እስኻ እውን ኣትካ ክኾንካ ኣለኻ ማለት እዩ እዚ እቲ ምቅላዕ ክህሉ ክእል እዩ ማለት እዩ ብፍላይ ኣብ ንውሕ ዝበለ ኣብ መዘናግዒ ማእኸላት ድሕር ተብል ኮንካ ሽጋራ ዝትከኾ ቦታ ንዓኻ እውን ፀገም ክፈጥር ይኽእል ካልእ እንታይ ኣካላዊ ምንቅስቓስ ሕጂ ዝተፈላለዩ ዓይነት ክነካይድ ንኽእል ኢና ብእግርኻ ምጓዓዝ ክኸውን ንኽእል እዩ ብሽክለታ ምዝዋር ምሕምባስ እዩ ከከምቲ ዘለና ግድን ናብ ጂም ከድካ ዘይኮነ ዋላ እቲ ከባቢኻ ዘሎ ገዛኻ ምስራሕ ምኹስኳስ ገለመለ ኣካላዊ ምንቅስቓስ ሓደ ታሽሙ እዩ ካልእ ሕዱር ሕማማት ምቁፅፃር ማለት እዩ ሕዱር ሕማማት ምቁፅፃር ሕጂ ሽኮር ተለካ ሕማም ሽኮርካ እዚኻ ክትቆፃፀሮ ኣለካ መድሃኒታትካ ብግቡእኻ እቲ ኣመጋግባኻ ጥዕናዊ ዝኾነ ኣካይዳ ክትገብር ኣለካ ፀቕጢ ደም ከምኡ ኮሌስትሮልካ ለበል ቸክ ጌርካ ናይ ስብሒ ኣብ ደም ክጎድል ክኽእል ኣለዎ ካልእ ክብደት ምቕናስ እቲ ክብደት
زناي كابي خبد زلو يكون حفشاو خبدت افتمطنኛ خورد خلالو እዚ ድማ ብዝተፈላለየ መገዲ ክትገብሮ ትኽእል ኢኻ በመጋግባ ኾነ ኽእሊ እንቀሳቀስ ዝኽእል ተኾይኑ ብምንቀሳቀስ ጽቡቕ እዩ ገለገለ ግን ሕዱር ሕማም ዘለዎም ድዮም ናይ ዓንዲ ሕቆ ናይ ካልእ እዝታት ክህልዎም ስለ ዝኽእል ኣብቲ ናይ ኣመጋግባ ዝበዝሐ ኣሕምልቲ ፍሩታታት ዳገበርካ በቲ ዘለካ ማለት እዩ ክትበላለካ ካልእ እዚ ኣብ ጥቃና ዘሎ ሕክምናታት ንኣብነት ልዕሊ 40 ዓመት ናይ ቼክ ናይ ምግባር ናይ ደምካ ምፍታሽ ናይ ሽኮርካ ምፍታሽ ናይ ኮሌስትሮልካ ምፍታሽ ሰብሒ እዝታት ሜዲካል ቼክ ኣፕ ምግባሩን ሓደ መከላኸሊ ሜላ ኾን ኽእል ካልእ ጭንቀት ምውጋድ ማለት እዩ ጭንቀት ሕጂ ሁሉ ሰብ ባህርያዊ ጭንቀት ክህልዎ ኽእል ግን ዝተጋነነ ጭንቀት ወይ ስትረስ ኣብ ስራሕ ኾን ኽእል ኣብ ማሕበራዊ ጉዳያት ኾን ኽእል እዙን ከቃልዕ ስለ ዝኽእል እዚ ከዓ ብዝተኻለ መጠን ክንቋጻጸሮ ይግባእ ማለት እዩ ጽቡቕ እስከ ዶክተር ምናልባት ርእስትና እዚዩ ኣገዳስን ሰፊሕን እሞ እስከ ተኸታተልትና ከዓ ቴሌፎን ክንህብ እሞ ምስኡ ተኣሳሲሩ ገለ ሕቶታት ከነቐርብ ማለት እዩ ክቡራት ተኸታተልቲ መደብ ዶክተራት ኣብ ስቱድዮ ናይ ሎሚ ኣርእስትና ወግዒ ልቢ ብዶክተር ሄኖክ ግርማ እዩ ብልሙዳት ቁፅርታት ቴሌፎንና 1224 54 1224 74 ክደግመልኩም 1224 54 1224 74 ደው ኢልኩም ንወግዒ ልቢ ዝምልከት ሕቶም ዝህልወኩም ካብ ዶክተር ሄኖክ ግርማይ ሞያዊ ምኽርን ሓበሬታን ክትረኽቡ ትኽእሉ ኢኹም ካብ ሕጂ ጀሚርና ቴሌፎንኩም ክንቅበል ድልዋት ኣለና ክሳብ ናይ ቴሌፎን ፀውዒት ድመፃና ዶክተር ኣብ ገለገለ ኣጋጣሚታት ምናልባት ልሙድ ኣዘራርባ ናይ ሕብረተሰብ ክኸውን ይኽእል እዩ እወ ናይ ልቢ ወግዒ ጋጢሞ ወግዒ ልቢ ጋጢሞ ሃንደበት ሞይቱ ወግዒ ልቢ ጋጢሞ ሃንደበት ሞይቱ ገለ ዝበላ ኣዘራርባታት ሰሚዕኻ እሞ ሃንደበታዊ ሞት የኸትል ድዩ ወግዒ ልቢ ክሳብ ክንደይ እዩ ንሃንደበታዊ ሞት ዘቃልዓካ ልቡ ሓሚሙ ሞይቱ ልቡ ከምዚ ኮይኑ ሞይቱ ይብል ብዙሕ ሰብ እዚ ሓቂ እዩ ምክንያቱ ብፍላይ ዝበዝሐ እዋን ኣብ ገዝኡ ከሎ ድዩ ኣብ መገዲ ከሎ ድዩ ከምኡታት ከጋጥም ይኽእል እዩ ናብ ብፍላይ ኣብ ኣረጋውያንን ናብ ናይ ሽኮር ዘለዎም ተኣሽሙን ፀገም እዚ ሳይለንት ኤምኣይ ንብሎ ወይ እዚ ቃንዛታት ዘይብሉ ምልክታት ወይ ሽዑ ንሽዑ ሓንሳብ ርሃፅ ገይሩልካ ወይ ዕግርግር ተምላስ ኢልዎ ብኣኸሎ ኣብ ፀጥታ ይኣቱ ማለት እዩ ናይ ልቢ እዚ እንታይ እዩ ዘይስሩዕ ህርመታት ኣጋጢምዎ ኣሎ ማለት እዩ ወይ ዝኾነ ስፍሕ ዝበለ ሸፈነ ናይቲ ወቅዒ ጋጢምዎ ኣሎ ማለት እዩ ሕጂ ምናልባት እዚ ሰብ እዚ ኣብ ሆስፒታል መፂኡ ነይሩ ተዝኸውን ሲ ክድሕን ምኽኣለ ትብለሉ ኩነታት እውን ኣሎ የጋጥም እዋ ጽቡቕ ስለዚ ሃንደበታዊ ሞት ክስዕበልና ይኽእል እዩ ጽቡቕ ሃራይ ቴሌፎን ኣለና ቴሌፎን ክንቅበል ኢና ሃሎ ሄሎ መርሓባ ከመይ ትውዕሊ እግዚአብሔር ይመስገን እንደው ኢልኩም ጽቡቕ ቀጽሊ እኔ ዶክተር ነኝ ሓተለኝ ሰማዓክ ለዶክተር እዚ መዋዕ ልቢ ዘላህ ብልጸንሕም መዋዕነሲ ኣፍ ልበይን ዝባነይን ፍቱር ቃንዛ ኣለኒ ኣበይልክና ኣፍ ልበይ ኣፍ ልብኸ እዋ ሕጂ ካብኡ ዝተበገሰ ካብኡ ላዕልኻ ብዝባነይ ማለት እዩ እዋ ቅድሚ ሕጂ ቅድሚ ክልተ ሰሙን መድሃኒት ወሲደ ነይረ እንደ ጋስትራይት ኢሎምኒ በቲ መድሃኒት ወዲአስ መሊሱ ዋላ ማይ ተሰተኹ ማይ ይጎዳኒ እዋ ሕጂ እንድሕር ዝብሎ ዘለኹ ዘብል እንድሕር ኮይኑሲ ክኸውን ይኽእል ዶ እስከ ፅንሐ ሕቶ ከይልዎ ዶክተር ምናልባሽ ዕድሚኣ ክንደይ ይኸውን ዕድመኻ ክንደይ እዩ 34 ናይ ሕማም ልቢ ፀገም ዘለዎ ኣሎ ድዩ ገዛ لا يبلن يلن وحجمتوك حضور حمامات كا حضور حمامات هلا كدي يبلن جاكا اتش فايرن يرنا يبلن يرم قد محجي بدحري حاجه خانه غاسترايتي لهم ثلاث جنا غاسترايتي لهم ولا حنت لو بيها كله ما يكون باش رأسين برفعن ما تمسقان زالبي هو برفعن فيه ولا ما انت صدق حجمها ولا ما انت صدق رايز وراني مرهاني تعوديو حرا يغني لنا دكتور كمل سلكيو ماشي حرا راي عليتي تليفون اللاتنا مثلنا الو الو الو
اسكي قرارص على مسلني تنقصاصي تليفون ياخذ لك مسلني الو اجي سمعك الله قصل الو سمعك لنا قصل الو نسمعك لنا قصل تلفزيون وراديو خيتولو طفايا طاها تلفزيون وراديو طاها خيتولو اطفايا مو نسمع مع منتان اجي الو تسمعنا لها يا ريتا نزا قدامي تحطهم من لسا دكتورنا كان صار مخيج هو حج انتاي حد غزي مسناي استماك كوناتات وي زي محقق غاب ማእከል አፍልቢ ጸገማት ናይ ስቶማክ ሕማም ክኸውን ይኽእል እዩ ሓደ ግዜ ግን እንታዩ ኣብ ብፍላይ ዞም ሕዱር ሕማም ዘለዎም ዲም ዓብይ ዝበሉ ወይ ናይ ኮሌስትሮል ሕማማት ዘለዎም ምልክታት ናይ ወግዒ ልቢ ክኸውን ይኽእል እዩ ግን ናታ ምናልባሽ ሕክምና ተራእያላ እንድሕር ናይ ስቶማክ ኢልዋ ኮይኑ ተመሊሳውን ናይ መርመራ ካልእ ክትገብር ትኽእል እያ ማለት እዩ ግን ሓደ ግዜ ከምኡ ምልክት የጋጥመና ናይ ስቶማክ ተመሲሉ ሕማም ይመጽእ እሞ መርመራታት ናይ ኢኬጂ ናይ ካልእ ምስ ገበርካ ናይ ወግዒ ልቢ ኮይኑ ይጸንሕ ማለት እዩ ስለዚህ መርመራ ክትገብር ትኽእል ኣለዋ እዋ እንተ ናይ ልቢ መርመራታት እዋ ምስቲ ዕድሚኣን ምስቲ ስታይን ናይ ስቶማክ ክኸውን ይኽእል እዩ ኣብ ሕክም ከዓ ስለ ቀሪባ ዘላ ግን ተዘይተመሓይሻ ተመሊሳ ናፍቲ ዝምልከታ حكم መርመራ ተገበረትውን ኣይጽላእኒ ማለት ብርት ምልክታት ቆም خمس ብሎ ደላ ዓይነት እዋ ምዝኽን ብሎ ዝውዓልና ይመስል ዝብለና ሓንቲ ነገር ጥራይ ኾን ካንተ ወሰዳብት ናይ ወግዒ ልቢ እቲ ናይ ምልክታት ኣሎ መርመራታት ተገበሪኻ ናይ ኤች ፓይሎሪውን ተገይሩለይ ትብላላ ምናልባሽ ምስ ናይ ስቶማክ ኸውን ተኽእሎ ክኸውን ይኽእል እዩ ተወሳኺውን ክኸውን ይኽእል ሕጂ መርመራ ተገበረት ሓይሽ ዝበለጸ ጽቡቕ قال التليفون لنا هلو الو مرحبا خمي وعيلك الو هلو سمعك لنا تزقصل حبيبتي وقصل نسمعك لنا الو نسمعك لنا قصل اسك دكتور نالبات كم أنتوا يتنكفى بالكان يركبت ملكتاتون حصلت مستنفاس حركة ملكتات نيوقع لبي مخانو قال السبات من الباب فلا ياب وان دقاس مع بس تقاط إمنا ويكمزي بعيد بديلنا تنسينا دقاس سينا حديرنا قال زبل الزرارات هتسمع خام وزغل مزغل بس أنا سوليت حصلت مستنفاس بدلنا ولا إذا حتصير مستنفاس نايد خامي إذا مع بس تليت دقات مستنفاس محصار مسؤول تأثرني مسنيو علبي مساسلي ايوا هجيزي كابت حالكتات زمصندي حالكتات ناي وقع لب مالتي حدا خاو دخام لبي دخام لب دحردا حالي خا تنفاس حصرت ناي قدن يخصت مالتي اغار كحبط خالي حجي نتنقلعت بفلاي كدقس كشجرك خالي ግን በይኑ ትንፋስ ሕጽረት ሕጂ ካልኦት ሕማማት ኮኑ ኾልዮም ናይ አዝማ ኣሎ ናይ ካልእ ናይ ሳምቡእ ረኽስ ኣሎ ብዙሕ ኣሎ ሕጂ ካልእ መርመራታትን ኣካላዊ መርመራን ካልኡን ተድሊ መርመራ ብምግባር ክንፈልዮ ንኽእል ኢና ድኻም ልብሲ ሓደ ጠንቂ ናይ ድኻም ልቢ ወቕዒ ልቢ እዩ وقع لب ناو زكر عنا ناو هالكتات مالتي ناو بر ናይ ድኻም ልቢ ዘምጽልናኻ ኣዝዮም ብዙሓት ስታይም ማለት ረዋሒታት እዮም እዋ ጽቡቕ ሃራይ ቴሌፎን ክንቅበልና ሃሎ አለሴ ሃሎ ቀጽል ሰማዕካ ኣለና ሚኬል ካብ ከጀረስ ሃራይ ቀጽል እንታይ ምስካ ዶክተር ካሕተል ነይረ እዋ እንታይ ከህርመት ልበይ ናዲስኒ ካብ ሰና ሽሞት ሓንሳ ኸውን ሓንሳ ኻኒ 57 ኸውን ክስሩዕ ኣይኮነን ናዚ ህርመት ልቢ تسمع الله ربطنا نالبات نعي تقول علي في الناس كده جمع نالبات قرارة سكالو أرى شيء هرمت لبنا نايل بيسني هرمت نايل بها هو ثلاث شوعات حنساخون حنساب 4 شوعات لا يكون مش لكن زكوم لا يكون انت هرمت لبي اجل وقت بس متحد نوحاتي يدو أنا حسكي تعصوا دكتور تردت لي هرمت لبي 3 شوعات 4 شوعات مز هو انتي ناي سبورتا ودي هو انتي تسرح
أتلتيكس ولا جيمنازيوم أتلتيكس جيمنازيوم من هاراي نتصرتيا هو هاراي يعني لنا مكيالن مسكنك هاراي دكتور من لسانعه هو اجي زي مقدال ناي هرمت لبي حدا خافتم زي سو هرمتات علنا حلقታት مالتي ግን ኣብዚ ደዋላይ ቀዲሙ ጸንሐ አትሌቲክስ እንተራ ኮይኑ ዝገብር መንእሰይ ኮይኑ ንቡር ናይ ህርመት ልብ ንዕኡ ክኸውን ይኽእል ዝኾነ ምልክታት ተዘይገይሩሉ ንኣብነት ዞም ኮንዲሽንት አትሌት ንብሎም تحت زبالة هرمتهم إذا دما تصبغ كونديشن كوين على مالتي تعرفي أب أتلت نوصدو عقنن أب نبور سب نوصدو عقنن ببيني أب نت سالسان شو عتنا 4 هرمت كابسوسان لعل خونا له 4 زمات له سالسان همشن كم تزمات له جاب أتلت ندر أخوينو زي نبور خونا خيلي أب ترى سبوزحو زي انقصاص مستيقون كن حمامات كون خيلي ملكتاتون كهلو خيلي حجي زي ناي اي بي بلوك نبلم ناي كوندكشن اب نورماليتي نبلم ناي لب حمامات الله مالتي ግን እዚ نبور أتلنتو غينو صدامي نبور كون خيلي تزيل حاجك اب حكمنا مزيقا قبر خيلي مره خيلي صبو حجي يقوي أبزلوا الأواني دكتور ولا أتلت نيرو تقارصها نعم نبري من السيدي بيدحري أفتقوي اللي جزيدي خاموز خون أفتنت أفزل خالو ديو هو تحفش أو ناي سبورت ناتو زقالة ناي لبي استعت على لوندي متقررات أزيوني 10 متر زقوي نعبنت كونديشن داب زخانه سب أبتي قافيلو لزالا طبق ناي لبي عقن كل وقت لي كأسيلات الجنقع مالتي تعلبي أب طبق على مالتي نسقى دفعون قامتات طبق سلازالا بمطن قصاص لا جبره تعلبو دحن كون تقلي طبق اسكنا البعد دكتور دا تنتريفنا هذا الله وحد دقائق عينمو اسك أقداس خويني تسمع عن نتبي من البات تبى حفشوا أتصبي كجريس كهلا خاطر بخمي كم كلا خلون خي جات منا جن نتهم دقات أمم سبات كأمن البات جل مخري كنهب جبو خويني ترى إنمو وغالب بنزقات أمم سبعة قدي موسب انتايو بدحريو خو جبروز اللوم من البات عند تنتب لنا بركان يرن كما سبرين دا مسألة مدهانيتات كوسر كم زلوا توصق مدهانيتات كم زوها أبو مدهانيت مقراص يجا مخانمو سك زيا دفلاي توقع لبي حنسع زقات أمه سب حويلون خيكيد حويلون انتان شللتنت نخير إيه انتاي نحن قبر انتاي خجبر زلون دفلاي نتهم وقع لب زقات أمم سبات كانوا بزلنا مياه ومخرن تايو الجو زبازح قال حد سباتكم وقبرهم وقع لبي تفويسنا إنا لهم ولا أوشت هاجر كوينو أب وصا هاجر كوينو تحكي ما مطعمه دحريو زي ملكاتهم كوينو سمو عم أتي مكتتالن أتي مدهانيت موسادو إذا جن غترف زلوا إمالتي حدا أتي سرع مدهانيتات زبازح أوان كم حضور حمام كوينو قصالي هوات كايز خيد من الواش ناي من العالم تحت نايت مدهانيتات كهلو خلنبر الصوتات كناي قدن يزوسد قال دما طعي من نبابرو اللايف ستايل نبلو زم طقسنا يمتو اكلو من قصاص ديو ات تشيك مغبار طعناخا ناب حكيم كيدكا ت ورا ابط قصرها مخادي ازتات كغدف يبلو مهنياتو داغماي متقعت غاطم مخلي انت لا زي تخاتاتلكايو مالتي ስለዚህ በእቱብ ክሕዝወለዎም ሰሙን ሳንሳ አፈቲና ማንደም ታ ዝወጹላ ስታይስ ፈልጦ አይም ማለት አዚ ከቢድ ነገር ድሕሪኡ ግን ሸለልትነት ምርአይ ጽባ አይኮነን ጽባ ካልአይ ሳልሳይ ግዜ ከጋጥመካ ከሎቲ ናይ ወቅዕ ልብ ተርእዮታት ከ አብኡ መንጽርካት ሓልክታት እናገደደ ይድኸይለ او افتر ዝነበረካ እንዲሁ ሳኻ ማለት እዩ ሓልክታት ኸሙታት ጋጥም ኸሊ ማለት እዩ صبا هراي دكتور هينو غرماي نالبا ساعتنا اخيلي امو موداتا
تعرفوا معدن تدالك كوينو عدل كبكامو نايلوم مدبنا احنا عصو حرايز بس حكوا شفنا يبني هنا انت خانا فلايز خبيد كان زعف لبي اب حضور حمامن ارغاويانن انت لهم ويون نصور زي كونه فلاي اب ارغاويان طبعا زعف لبي زي كتهلو تخيله ويا بحمام شكو زلهم برهات بغير تملاس ديو رشش تاسو يلو غبر الله مخل خال ناي طعنا مسعن كوناتات مزهلو تقلاطيفهم بالحكمنا خدو كم زلهم خال اكل حبرتسب كا تطقو زلو تواديد زلو ማዕከል ጥዕናታት ክትቀመሉ መድሃኒቱ ክወስድ እቲ አካላዊ መንቀሳቀስ ክገብር እቲ ተማጣጣነ ምግቢ ምውሳድ እዝታት ኣብ ምክልኻል ዝያዳ አንጻር ከም ዘለና ዝጋጣም ዝገልጽ ፎቶ ጽቦ አራይ ዶክተር ሄኖክ ግርማይ ስለተዛሃብካና ሞያዊ ምኽርን ሓበሬታን ደጊመ ብሽም መሳርሕተይን ተኸታተልትና ይዝመደብዝን የመስክነካ አበ ካልዋን በኻላረስ ተመራኸብ ተስፋ ይገብር ያኔልና زي خبركم تخاتلتي مدب دكتورات هاب ستوديو نايلومي مدب دكتورات هاب ستوديو ابستفصيمو لو سلامك تالكم انت صاتفوكم نازينا نمسكن نيواي سومون بخالق تحستو مسكال بعلمو يا احمد راخبينا سسنا ينقلنا